86 ዕለት 4 ሰዓት 2 ኣብ ዓዲ ሓውሻ እየ ተወሊደ። ዋላ ሰዓታት ኢኻ ኸዓ ሒዝካያ። እዋ። ኮረኔል ብሹ ንእንዳ ሜረንጊ ኸዓ እታ መዘከሪት ናይታ ዕለት። ዋላ ኣብዚ ብዙሕ ሰባት ገሊኦም ተጋዳላይ ይድብሉ ኣለዉ፣ ገሊኦም ከዓ ዋርሳይ ይድብሉ ኣለዉ። ሕጂ ሓደ ብሩህ ዝኾነ መልሲ ንጻረ ዘሎ መታን ክኾነልና። ነፋሪት ሃንደበት ትመጽእ ደቂስና ኸዓ። ድህቦም ራሻ፣ ኪባ ትበሃል እያ እብለኒ። እዋይ፣ ምስ ኩሎም እሞ ኮፍ ኢልና ድየ ንረዳዳእ፣ ወላ ብኽራር ኢለ። ኮሚክ ወላ ብኽራር። ገድሊ ናጽነት ጥዑም እዩ። ተጋዳላይ ተሎ ኣይትሃርመካን እያ ማለት እዩ ነፋሪት። ደጊምና ንረዳእ ዝሓለፈ ናርእስቲና ኣፈጣጥራ። ሰላም፣ ከመይ ትኾኑ ክቡራት ተኸታተልቲ ማራ ኢንተርቴይንመንት ቻነል ኣብ ውሽጢ ሃገርን ኣብ ወጻእን እትርከቡ? ብመጀመርያ ዝኸበረን ዝዓዘዘን ሰላምታና ክነቕርበልኩም ንፈቱ። ንሎሚ እምበኣር ኣብዚ መደብዚ ሓደ ህቡብ ጋሻ ኣብ ደረጃ ሃገር ዝፍለጥ ዓዲመልኩም ኣለኹ። ስነ ጥበባዊ እዩ። ፀሓይ ዝመስል ትርኢትክን፣ ምልዖ ጥሚቕ ዝመስል ከናፍርክን። ኣነ በዛ ነብሰይ ኣይረኣኹን። ሰማይ ሰማይ ተሰዲድካ ኢኻ ከመይ ኢልካ ክትሪኦ? ተቖሪጽ እምበር ተርቲረ እየ። በተን ተኾመሪ። ኣታታታታታ። ሰሓርቱ ጋለታ። ኣላ ኣጸባብካ ጥልያን እትወላ እንግሊዝ ወትፈላ ዕጫ ግዛእን እያ ተኽሰብ። ከም ትኾርሜኒ። ህዝባዊ ትካቦ ኣብሾ ይበሃል። ብመጀመርያ ህዝባዊ ትካቦ ኣብሾ፣ ኣብዚ ዕድመና ኣኽቢርካ ምጻኻ ብስም ማራ ኢንተርቴይንመንት ከመስግነካ ይፈቱ። እንገብሮ እነካይዶ ዕላላት ከኣ ግርም ክኾነልና እናተመነኹ፣ መጀመርያ ከመስግነካ እንዳፈተኹ ሕቶታተይ ክጅምር እየ። ትብሎ ተለካ ግን ቅድሚኡ። ኣነ እውን ነዚ ዕድመ እዚ ኣኽቢርኩም ምዕዳምኩም ኣዝየ ዘኽብረኩም፣ ኣዝየ የመስግነኩም። ማራ ኢንተርቴይንመንት ዓንባቢትን ቀጻሊትን ክትከውን ከኣ ይምነ። ግርም። ክብረት ሃበልና። እምበኣር ክቡራት ተኸታተልትና፣ እቲ ፈላሚ ሕቶና ክንገብሮ ዝመረጽና፣ ህዝባዊ ትካቦ ኣብሾ ድሮ ተላሊኹም ኣለኹም፣ ኣብ ዝተፈላለዩ ስራሓት እውን ርኢኹም ኣለኹም። ግን ብልክዕ መን እዩ እዚ ብኣብሾ ደሚቑ ዘሎ ስነ ጥበባዊ መን እዩ? መዓስ እዩ ተወሊዱ? ድሕረ ባይታ ኮታ ናቱስ እንታይ ይመስል? ካብ ቃላቱ ክንሰምዖ ኢና እሞ፣ ስለዚ ድሕረ ባይታ ናትካ ክትሕብረና። ጽቡቕ። ኣነ ህዝባዊ ትካቦ ይበሃል። ኣብ 1976 ወርሒ 6 ዕለት 4 ሰዓት 2 ኣብ ዓዲ ሓውሻ እየ ተወሊደ። ዋላ ሰዓታት ኢኻ ኸዓ ሒዝካያ። እዋ። መዘከሪ ስለ ዘለዋ እያ። ባዕላ እሳ ታሪኽ ኣለዋ እታ ሽም። ኦኬ፣ እስከ ግለጸልና፣ ከመይ? ስድራይ ተጋደልቲ እዮም። ማለት ኣብቲ እዋንቲ ግን ሓፋሽ ውድባት እዮም ነይሮም። ፈዳይን ሓፋሽ ውድባት ብሓንሳብ እዮም ነይሮም። ኣቦይ ግን ተጋዳላይ እዩ። ኣደይ ከኣ ኣብቲ እዋንቲ ናይቲ ውድብ ስርዕቲ ስለ ዝነበረት፣ ኣብ ዓዲ ሓውሻ ስለ ዝነበሩ ከኣ ተጋደልቲ፣ እንተተወሊዱስ ህዝባዊ ንበሎ፣ ሂላል ንበሎ ይበሃል ነይሩ። ሂላል፣ መሓመድ ሂላል ማለት እዩ። ኣጋጣሚ ግን ህዝባዊ ሓይልታት ናብ ህዝባዊ ግንባር ዘበለትሉ ግዜ ስለ ዝነበረ፣ ዝተጸውዓትሉ ግዜ ስለ ዝነበረ፣ ኮረኔል ብሹ ንእንዳ ሜረንጊ ኸኣ፣ እታ መዘከሪት ናይታ ዕለት፣ ኮረኔል ብሹ ንእንዳ ሜረንጊ ሑጻ ከምጽእ ጥርሙዝ መስርሒ ንደቀምሓረ ክኸይድ ከሎ፣ ኮለኛ ሒዙ ክኸይድ ከሎ፣ ሽዑ እየ ተወሊደ። ኣብታ ሰዓት እያ ተወሊደ። ኦኬ። ስለዚ ሽዑ ድሕሪኡ ኣበይ ነርካ? ኣብ ሜዳ ዲኻ ዋላ ኣበይ ኢኻ ነርካ? ድሕሪኡ ምኽንያቱ እንታይ ክቕጽለልካ ትሕቶ፣ ዋላ ኣብዚ ብዙሕ ሰባት ገሊኦም ተጋዳላይ ይብሉ ኣለዉ፣ ገሊኦም ከዓ ዋርሳይ ይብሉ ኣለዉ። ሕጂ ሓደ ብሩህ ዝኾነ መልሲ ንጻረ ዘሎ መታን ክኾነልና፣ እስከ ብዛዕባ እዚ ክትሕብረና። እቲ ከምኡ ዓይነት ምሕሳቦም ጸጋ ሃቦም። ምኽንያቱ እዚ ገድሊ ናጽነት ጥዑም እዩ። ወዲ 1 ዓመት እየ ኣነ ካብ ዓዲ ሓውሻ ወፂአ። ወዲ 1 ዓመት ምስ ኮንኩስ ምዝላቕ ኮይኑ ንሳሕል ከይደ፣ ተሓዚለ እየ ከይደ። ምስ ኣዴኻ። ምስ ኣደይ። ሽዑ በዚ በዓል ደቀምሓረ፣ ካብ ደቀምሓረ ንበዓል ድርፎ፣ ካብ ድርፎ ንኸረን፣ ካብ ከረን ንበዓል ገረግር ኣስመራ፣ ካብ በዓል ገረግር ኣስመራ። እዚ ሕጂ ዘዕልሉና እዩ። ዳሕራይ ግን 79 ጀልሃንቲ ትበሃል ኣላ ዓዲ፣ ኣብኡ ኣቲና። ካብ ጀልሃንቲ ክብልዋ እኳ ፎርኖ ክብልዋ ምሓሸትና። ምኽንያቱ ምድርን ጸሓይንሲ ኣሕዋት እየን ብሓንሳብ። ኣይዓርፋን እየን። ኣሕዋት እየን። ትነድድ ኢኻ ኣብኡ። ኣብኡ ኢና ኣቲና፣ ጀልሃንቲ ኢና ኣቲና። ድሕሪኡ ካብ በዓል ጀልሃንቲ ብብዝሒ ሰብ ስለ ዝነበረ ኣብኡ ከመይ ይሓይሽ? እቲ ውድብ ከኣ ምዝላቕ እዩ ሽዑ። ምኽንያቱ ቦታታት ናይ ምሓዝ፣ ካልእ ካልእ ጸላኢ ከኣ በቲ መጽእ ገለ ስለ ዝነበረ ብኣና ይጭነቕ ነይሩ። በቲ ስትራቴጂያዊ ምዝላቕ ዝገበሮ ዘይኮነስ፣ በቶም ንሕና ተሓዚልና ዝወጻና ብኦም ይጭነቕ ነይሩ። ህዝባዊ ግንባር ሽዑ መዕቆቢ ክገብረልና ግድነት ነይሩ። እምበኣር ንግዚኡ ንሱዳን እተዉ ተባሂሉ፣ ኣደይ ሒዛትኒ ንፖርት ሱዳን እየ ከይደ። ፖርት ሱዳን ሕጂ ማእቶት እያ ከይዳ። ማእቶት ስንኩላን ስለ ዝነበሩ፣ ናይ ዓንዲ ሕቖ ማህረምቲ ዝነበሮም ኣብ ትራንሲት ስለ ዝነበሩ፣ ሽዑ ንፖርት ሱዳን ኢና ኣቲና። ንጀልሃንቲ መኸይድኹም ሕጂ እቲ ምኽንያት እንታይ እዩ? ገለ ከኣ ናይ ማይ ጽምኢ ገለ ነይሩ፣ ገለ ከመይ እስከ እቲ ብልክዕ፣ ብልክዕ። ምኽንያቱ ጀልሃንቲ ኣብ ዓመት ሓንቲ ደቂቕን ሓንቲ መዓልትን እያ ትሃርም ማይ። ኣብ ዓመት ህሮሩ ማይ። ከምኡ ዓይነት ዓዲ ኣነ ርእየ ኣይፈልጥን፣ ኣየጋጥመንን እዩ። ሰሃራ እዩ በቃ። ሕጂ ጸገም ናይ ማይ ነይሩ፣ ብዝሒ ሰብ ነይርና። ምኽንያቱ ኣዴታት ምስ ደቀን ኣለዋ፣ ባዕሉ እቲ ቤት ምስ ሰውራ ዝበሃል ኣሎ፣ ባዕሉ እቲ ስንኩላን ዝነበሩ ኣብ ላዕሊ ኣሎ፣ በቲ ሕክምና ኣሎ፣ እንዳ ህጻናት ዝበሃል እውን ኣሎ። ብዝሒ ሰብ ዕልቕሊቑ ስለ ዝነበረ ብጀልሃንቲ፣ እቲ ቦታ እቲ ገዲፍናዮ፣ ንሕና ንፖርት ሱዳን ከድና፣ ናብ ማእቶት፣ ገለ ሰባት ከኣኒ ንበዓል ሓሊበት፣ ንበዓል ሕሽክብ፣ ኣብቲ እተን ኣዴታትና ሲ ማእቶት ሲ ኣብቲ ሰራዊት ዘለዎ ከይደን ማለት እዩ። ሕጂ ኣነ ብዕድል ፖርት ሱዳን እያ በጺሓትኒ። ናይ መጀመርያ ኣብ ህይወተይ ከተማ ዝረኣኹላ እያ። ወዲ ክንደይ ነርካ ሽዑ? እዋ፣ ደሓን 76 ተይለካ ሲ ዳርጋ ወዲ 5 ዓመት ገለ ከባቢ እየ ናብኡ ዝኣቱ ዘለኹ። ወዲ 6 ዓመት ከባቢ። ሻድሻይ ወራርሲ ኦልሬዲ ተጀሚሩ ኣሎ ሽዑ። 79 ኢና ኣቲና፣ 80 ነርና ኣብኡ፣ 81 እቲ ምድላዋት ናይ ሻድሻይ ወራር ነይሩ። እዚ ከየጓነፎ ከሎ ንፖርት ሱዳን ኣቲና ንሕና። ሽዑ ክንደይ ጌርካ ኣብኡ ፖርት ሱዳን? ሕጂ ኣብ ፖርት ሱዳን ዓመት ኢና ጌርና። ግን ቅድሚ ምእታውና ብዙሕ ኢኻ ጸገማት ትረክብ። ክንኣቱ ከለና ሲ ኣብ ማርቸሊስ ጽዒኖም እዮም፣ ተጻዒንና ኢና ንፖርት ሱዳን ኣቲና። ሕጂ እዚ ኩሉ ዓይንና እንታይ መሊኡ መሲልካ? ሑጻ ሓመድ መሊኡ። ሑጻ ሓመድ ስለ ዝመልአ ዓይንና ሓሚምና። ፖርት ሱዳን ምስ ኣተና ሕጂ እቶም ተጋደልቲ፣ እቶም ስንኩላን፣ ዋላ እቶም ኣባላት ኣብኡ ዘለዉ ገለ ብምንታይ ተቐቢሎምና መሲልካ? ያላ ሰብ መጺኩም ተባሂሉ ጠምዮም ከይኮኑ ነዊሕ ጉዕዞ እዩ ተጓዒዝና። ጠሚና ከይንኸውን ገለ ኢሎም ሕምባሻ ኣምጺኦም፣ ማልማላታ፣ ገለ መለ፣ በዚ ባናና፣ በዚ ገለ፣ ኩሉ እዩ መጺኡ ሽዑ። ሓድሽ ህይወት እዩ ንዓና። ደሓር እታ ባናና እኳ ሽዑ ኣይኮነን ሂቦምና፣ ግን ማልማላታ መጀመርያ ምሸት ምስ ኣምጹልናስ፣ ሽዑ ምሸት ከኣ ዓይንኹም ተሓጸብዎ፣ ገጽኩም ተሓጸብዎ ኢሎምና ነው። ተሓጺብናዮ። ሕጂ ምስ ተሓጸብናዮ፣ ፈውሲ ዓይኒ ኦይንትሜንት ነይሩ። እዚ ቴትራሳይክሊን ዝበሃል ኦይንትሜንት እዩ። ልክዕ ነቲ ማልማላታ እዩ ዝመስል። ሕምባሻ ጨዲዶም ከኣ ማልማላታ ኣምጺኦማ። ይበልዓን ሄደ። እቶም ምሳይ ዝነበሩ ቆልዑ ነይሮም። ደሓር ኣብርሃም ኣዚን ንብሎ ኣሎ፣ ኣብርሃም ክፍለ። ኣታ፣ ኣይጠመኻን ዲኻ ዘይትበልዕ? ባዕለይ ዶ ክበልዖ ብለኒ። ካብ ላዕሊ ኢለ። እንታይ ኮንካ ዘይትበልዕ ኢሉኒ። ወስብ ዓይንና ክገብሩልና ዝጸንሑ እኮ እዮም ኣብ እንጀራ ኣትዮምልና ዘለዉ ኢለ። ከምዛ ዝብለካ፣ እዚኣ ፈውሲ ዓይኒ እያ። ኣነ ኣይበልዓን እየ እዛ ማልማላታ። ብኣኣ ስጋብ ሎሚ ሓይሎም ዓርከይ፣ ወላ እንዳ ድኳን እንተርእየዮ ኣይገዝኦን እየ ንብል። ኣይገዝኦን እየ ነዚ ማልማላታ። ኣይገዝኦን። ኣተኣሳሲርካ እያ። ኣተኣሳሲረዮ፣ በቃ ሓንሳብ እንድያ ተቐሪጻ እታ ርእሲ። ፈጺመ በቃ ኣብያትኒ እኮ እያ። ወላ ሕጂ ኣብዚ መገሻታት ገለ ማልማላታ ጨዲዶም ገለ፣ ብምንታይ ትበላዕ? ቁሩብ ኣብ ምንታይ ይሓይሽ ነይረ? ኣብቲ በዓል ፋርማጆ። ኣብ በዓል ፋርማጆ እንታይ እዩ ከኣኒ፣ ጸባ ዝደረቐ ኮይኑ እዩ ዝስምዓና ነይሩ። ከምዚ ጸባስ ኣርጊኦሞ። እቲ ምቕራጽ ናይ ሓንጎል እዩ። ንጽባሒቱ ግን ባናና ሓሓንቲ ቁርሲ ኢሎም ሂቦምና። እታ ባናና ኸዓ ተጠማሚትካ ጠጠው ኮይኑ። መን ይብላዕያ? ብምንታይ ትፈለጥ? ከመይ ጌርካ ከም ትብላዕ ኣይፈልጣን እየ። ምሳይ ዝነበሩ እውን ኣይፈልጥዋን እዮም። ቁሩብ ካባና ካብ ኣስመራ ዝወፁ ነይሮም፣ እንዳ መምህር እዮብ ገለ ዝበሃሉ፣ በዓል ዮሴፍ ገለ ዝበሃሉ፣ ንሳቶም ይሕሹ ካባና። ግን በቲ እንዳ ዓበይቲ ተባሂሎም በቲ ሓደ ስለ ዝነበሩ ከመይ ኢሎም በልዕዋ ኣለዉ ንሕና ንሪኦም የለናን። ሕጂ ሓንቲ ሻሂ ክትፍልሕ ኢላ ፋርኔሎ ሒዛ በቲ ክትከይድ ምስ ረኣኳስ ኣቐሚጣታ። ኣነ እናጎየኹ ነዛ ባናና ሒዘያ ኣብቲ ሓዊ ኣእትየያ። ጠቢስካ? እወ፣ ቀጠልያ እንድያ። ጉዕ ኣብ ምንታይ ይጥበስ? ከተብስላ ደሊኻ? ክትበስል ኣለዋ። ወይ ኣብ ሓሙሽተ ወይ ኣብ ሓዊ። በዚኣ ባናና ምጥባስ ከኣ በዚኣ እያ ታሽሙ መፅያ። ወይ ዳ ብሰበሰብ ኢኻ ትፈልጣ ትኸውን ንስኻ ግን ኣነ። ወ፣ ኖ፣ ኖ፣ ብዕላል መፅያትኒ እያ። ግን ሽዑ ንክንደይ ለሚድካያ ክትጠብሳ? በቃ ሓንሳብ ምስ ጠበስኳ ስሒቖምኒ። በዓል ሙሉጌታ መሸጎር ዝበሃሉ ኣለዉ፣ በዓል እስቲፋኖስ ዝበሃሉ ኣለዉ፣ ኣስራት ዝበሃል ኣሎ፣ ኣብዚ ቃኘው እውን ኣለዉ፣ ኣብዚ እንዳ ስንኩላን ኣለዉ። ድሕሪ ሕጂ ከምኡ ጌርካ ኣይትብላዕን እያ፣ ከምዚ ጌርካ እያ ትብላዕ ኢሎምናስ። ዋይ፣ እንታይ መዓት እዩ እታ እዚ? ፍረስ በቃ ከምዚኣ ጌርካ እዛ ባናና ትብላዕ ከላስ ኣብ ሓዊ ተረግረግ ከነብላ። ሕጂ ናታ ኣይኮነን፣ እቲ ምጥባስ ኣይኮነን ከኣ ድሕርቐካ። ኣብ ሓዊ ምስ ኣተወሲ ንባዕላ ማልማላታ እያ ተቐይራ ኖ፣ ሸበጥበጥ ኢላ። ከመይ ጌርካ ትበልዓሳ? ሱስ ጥራሕ በቃ፣ ከምዛ ናይ ሽሮ ውዕይቲ ዝኣተወት ካኢትካ እንዳበልኩ እየ በሊዐ። ሕጂ እሳ ስሒቓቶም ንዑ። ሕጂ እሳኸ ኣተኣሳሲርካያ ዲኻ? ምስዚ ሕጂ ህይወትካ ዝቕጽል ዘሎ ማለት ከምዛ ናይ ማልማላታ ድያ? ትፈርሖ ዲኻ ነዚ ባናና? ኖ፣ ኖ፣ ባናና ኣይፈርሖን እየ ሕጂ። በርከ ጽቡቕ እዩ። ብፍላይ ዳሕራይ ይመጽእ ነው እምበር ማልማላታ መግቢ ድኻታት እንድዩ። ስማዕ እስከ፣ ህልውኽ ኢልካሲ ቆልዓ ትጥብረሉ እኳ ማልማላታ። ብሓቂ። እወ። ግን ኣብ ሱዳን ብዙሕ ከምዚ ናይ መስሓቓት ነገራት ኣሎ። ገለ እውን የዕልልካና ክህሉ ይኽእል እዩ። እስከ ዝክሮ ተሎ እስከ። እወ፣ ኣብ ፖርት ሱዳን ብዙሕ እዩ። ሕጂ እንታይ እዩ፣ የዛውሩኻ እዮም። ኣብታ ዊልቸር ከምዚ እንድያ፣ ኣብዚ ሰቒሎም እቶም ተጋደልቲ ሲ፣ ምስያ ገይሮም ሒዞምኻስ ንኸተማ ኣብቲ ከባቢ ገለ ይኣትዉ እዮም። ድኳን ገለ ኣሎ ኣብቲ ከባቢ። ሕጂ ፔፕሲ ዝበሃል ኣሎ ናይ ሱዳን ዝስተ። ምስ ሰተኾ በፍንጫ ይወፅእ እዩ። ጋዝ ኣይመሰለንን ኣነ። ጋዝ ኣይመሰለንን። ሕጂ እንታይ ሰሓቕ ሞይቶም? ኣራይ፣ በዚታተይስ ጠብጠብ ጠብጠብ ኣቢሎምኒ። እንታይ ደኣ በዚታተይ ተሃርሙ ተሰርነቑ ኢሎም፣ እንድሕር ተሰርኒቑ ሰብ በዚታቱ ኢኻ ተሃርሞ ገለ። እምባእ፣ ከምታ ናይ ፈውሲ ዓይኒ መድሃኒት የብልኩምን ድዩ ገለ ኢለዮም ነው። ድሕሪኡ ግን ኣብ ሽንቲ ቤት ንሽገር ነርና። ብጣዕሚ ማለት ኣነ ሕጂ ዶ ሓሶት ኣየቕይሕን እዩ ሓይሎም ሓወይ። ሽቓቕሲ ኣንታ ሰብ እቲ ሴራሚክስ ሕጂ ክንፈልጦ እሱ እንድዩ። እቲ ናይ ሽቓቕ ባዞ ገለሲ መተርኣስ እኮ እዩ ዝመስል፣ መደቀሲ ሰብ እዩ ዝመስል። ኣብኡ ኣርባዕተ መዓልቲ ኣብኡ ሓዲረ። ይኸይድ ምስኦም እጻወት፣ መጺኻ ኣብኣ ድቅስ። ኣንታ ይሽየኖ እዩ፣ ከምዚ ጌርካ ሽየኖ ገለ። ኣንታ ኣብዚ ሽየን እዩ፣ ትጋገዩ ኣለኹም። ኣብ ጻዕዳ፣ ጻዕዳ ከመይ ጌርኩም ትሸኑ? መተርኣስ ኮይኑ እንደገና፣ ዋ፣ በቃ ኣብዚ ሽየን ኢለ እዮም ኣነ። ከመይ ጌርኩም ትሸኑ ኣብዚ? ሞኡ እዩ ዝሽየን ገለ። ድሓር እንዳተኻታዕና ከለና ሲራክ ዝበሃል ኣሎ ሓኪም ናይቶም እንዳ ስንኩላን። ድሕሪ ሕጂ ኣብ ደገ ወጺኻ ኣይሽየን እዩ። እዚኣ ሽንቲ ቤት እያ። ብጣዕሚ እየ ዝግረም ነይረ። ምኽንያቱ ሲ ኣስናና እዩ ዝመስል ንሱ፣ ክጸሪ መዓት እዩ እቲ ባዞ። እዚኣ ሓንቲ፣ ካልኣይ እታ መጀመርያ መዓልቲ ዝኣተናላ ኸኣ፣ ሕጂ ክሻፋ ኢኻ ትብል እብሉኻ እዮም ኣብቲ ሜዳ ከለና። እቲ ትራንሲትን እቲ ኣየርፖርትን ከኣ ጥቓን ጥቓን እዩ። ሕጂ ኣብኡ መቸም ነዘን ነፈርቲ ናይ ዓዲ ኣምሓራ ሓሕ እንዲና ንብለን፣ ሓሕ፣ ሓሕ ኢና ንብለን፣ ሓሕ ስለ ዝብላ እቲ ድምፀን። ነፋሪት ሃንደበት ትመጽእ ደቂስና ከለና። ዋ፣ ነዚ ቦርሳ ሒዝካዮ፣ ነዚ ከል ሒዝካዮ። ኣነ ሕጂ ጽብቕቲ መሸጎጢት ረኺበ። ጽብቕቲ ረኺበ እየ ዝብል ዘለኹ። ቀሪበ ኣብ ትሕቲ ከምዚ መኻዚኖ ትመስል ኣብኡ ኣትየ። ይስሕቁ ኣለዉ እቶም ተጋደልቲ። ንሕና ግን ፈሪሕና ኢና። ዋላ ክሻፋ እንታይ ሕጂ እንታይ ኣሎ? ተጋዳላይ ተሎ ኣይትሃርመካን እያ ማለት እዩ ነፋሪት። ጥይት ነፋሪት ኣይትሃርመካን እያ ማለት እዩ። ንዓና እዮም ደኣ ክሻፋ ዶ ገለ ኢሎምና እምበር ኣይትሃርምን እያ ማለት እዩ። እንታይ ደኣ እሳቶም ጠጠው ኢሎም? ገለ ኢለ ብግስ ክብል ከለኹስ ኣብ ምንታይ ምሳይሲ መን ደቂሱ ኣሎ? ጎብየ። ክንዲ ገለ ዝኸውን ጎብየ። መሊስካ ካብኡ ህደም ኢልካ እዩ። ሕጂ ድሓር እቲ መዝሙር እቲ ገለ ከኣ ኣለዉ። ፈውሲ ስንባደ ይኾነካ እንድዩ። ኣንተወይስ ተሰናቢዶም እዮም እዞም ቆልዑት ገለ ኢሎም ብለካ ናይ ምሸት ኣብ ኢዶም እዩ ኩሉ። ተጋዳላይ ከም ዝትፈልጦ እዩ። ኣብ ደለዮ ሰዓት ኲናት ውላዕ፣ ኣብ ደለዮ ሰዓት ሰላም ገብር፣ ኣብ ደለዮ ሰዓት ኩሉ እዩ ነው። ኣምፅእ ኣቢሎም ጊታር፣ ክራር ገለ ምፅኦም ኣዘናጊዖምና። ብውሽጠይ ግን እንታይ ኣሎ? ወላ ሰብ ተተንቀሳቐሽ ትጎብየ ይረኣየኒ ሕጂ። ካብታ ነፋሪት ትጎብየ። ምኽንያቱ ነታ ነፋሪት በቲ ተጋዳላይ ዓጊበ። ንተጋዳላይ ሪኣ ሓንቲ ትገብር እያ። ንዓ ዋዲቕካያ። ንዓ ዋዲቐያ። ትጎብየ ግን ምሳይ በቃ ኣብ ሕልመይ። እጂ ማለት ሽዑ ከመይ ነይሩ እቲ ንቕሓትካ፣ ከመይ ትልክዖ እስከ ሽዑ? እዋ፣ እንታይ እሞ ብለካ፣ እንታይ ሽሙ እዩ፣ በቃ ሃይማኖትካ ተጋዳላይ፣ ሃይማኖትና ተጋዳላይ፣ ባህልና ተጋዳላይ፣ ኩሉ ነገር ነው። እሶም ተለውሲ ወላ ሓንቲ ትንክፈካ ነገር የለን። ተመን ድነኽሰኒ ኮይኑ ይስማዓኒ ንዓይ። ኣብ ዳሕራይ ዝፈልጦ እምበር፣ እስካብዛ እዋን እዚኣ፣ እስካብዛ ትሓተን ዘለኻ ናይ ፖርት ሱዳን ኩነታት፣ ሕልፍ ሓሊፍና እዚ ሱዳናውያን ሓደ መዓልትስ ዓፈን ኢሉኒ ንዓይ። ክሸይን ርኢኒ ናብቲ ረሳሕ እዩ እቲ ክስታዮም እቲ ጎልጎል። ሕጂ ውፅእ ኢልና ነርናስ ክሸይን ርኢንስ ዓፈን ኢሉኒ። ዓፈን ማለት ረሳሕ ማለት እዩ። ድሓር ያ ሓበሽ ከኣ ኢሉኒ። ሕጂ እታ ያ ሓበሽ ፈልጣ፣ እታ ያ ዓፈን ግን ኣይፈልጣን እየ ሽዑ። ዋ ሓበሽ ኢሉኒ ወዲ ርግምቲ ገለ ኢለ ዓዶም እዩ ነው። ስማዕ፣ ንሕና ህዝባዊ ግንባር ምዃንና ትፈልጠና ዶ ኢለ። ወዲ ሰብ ዝነብር ኣይኮነን፣ ላኪን ረቢ ዕድመ ዝበካ ትሕጎስ፣ መስማን ትሕጎስ። ክሳብ ትጉብዝ ምስ ወለድኻ። ብድሕሪኡ ምስ ዓልሙሌን። ሕራይ፣ ብጣዕሚ ኣዝዩ መሳጢ ዕላላት ኢኻ ትዕለና ዘለኻ፣ ህዝባዊ ትካቦ። ክቡራት ተኸታተልቲ ማራ ኢንተርቴይንመንት ቻነል፣ እዚ ምስ ህዝባዊ ትካቦ ኣብ ሾ ነካይዶ ዘለና ዕላላት፣ ገለ ትምህርትታት ናይ ሰውራዊ ትምህርቲ ትረኽብሉ ትህልዉ ተስፋ ንገብር። ተስተማቕሮ ትህልዉ እውን ከምዚ ከማይ ትስፉ እየ። ዕላላትና ገና ቀጻሊ እዮም። ሕጂ ግን ናብታ ትቕጽል ሕቶ ክንሰጋገር። እስከ ገለ ኣብቲ ኣብ ሱዳን ኣብ ዝነበርኩምሉ ካብቲ ትደርፎ ዝነበርኩም ናይ ሃገራዊ መዝሙራት ገለ ክኸውን ይኽእል እዩ። እስከ ትዝክረን ገለ ከተስምዓና። ኣዋ፣ ሓየሎም፣ ንድሕሪት ብዙሕ ኢና ክንምለስ። ማለትሲ ቁሩብ ቁሩብ እየ ከብለልካ። ሕጂ እቲ ኣብ በዓል ጀልሃንቲ ክንኣቱ ከለና ቁሩብ ክመልሰካ፣ ኣብ ጀልሃንቲ ከለናሲ ክስታይ ተጀሚሩ ነይሩ። ሆርን ጌርካስ ኣብ ነፍሲ ወከፍ፣ ሕጂ እንታይ ዝበሃል ነይሩ? ዞባ ናጽነት፣ ማዕርነት፣ ሓድነት ዝበሃላ ነይረን ኣብኡ። ሕጂ በዓል ኣስካሉ፣ በዓል ወዲ ስዉእ ኣምባሳደር ወዲ ባረ ገለ እዮም ነይሮም። ሕጂ ማይክሮፎን ገይሮም ኣብ ነፍሲ ወከፍ ክስታይ እዚ ሆርን እዩ። በቃ ሆርን ጌርካ ኣብቲኣ ቴፕ ኣላ ትውልዓ፣ ንዓኻ ትውል፣ ከምዚ ጌርካ ትበሃል። ሕጂ ፍተን ጎቦታት እየን ነይረን። እንዳ ህበይ፣ ዓባይ ገረብ ገለ ዝበሃላ ጎቦታት ኣለዋ፣ ኣብኡ እዩ ተሰሪዑ። ሕጂ ብኡ ከለናሲ ምሸት ምሸት ካብ ሰዓት 6 እንድሕሪ ብፍላይ ተኾይኑ ንጽበዮ ኢና ነቲ ሰውራዊ ደርፍታት። ሕጂ ብኡ ዝነበረ ያ ሰማጎለ፣ ያ ሰማጎለ፣ ኤሪትሪ፣ ያ ሰማጎለ ዝብል ነይሩ። ሕጂ ዳሕራይ ምስ ዓበና ክነግሩና ከለዉ በዓል ይዓሲና እዮም ዝሰርሕዎ ነይሮም እዮም ዝብሉኻ። እንደገና ቀያሕቲ ዕምበባ ሽዑ ኣለዉ፣ ማርሽን ገይሮም ገለ እዮም ዘርእዩኻ። ሕጂ በዓል ነጸራ ወዲ ሻውል እዮም። ቀያሕቲ ዕምበባ ማለት ማርሽን ገይሮም ገለ እዮም ዘርእዩኻ። በዓል ሙሉጌታ ዓንዱ ገለ ገለ ዝነበሩሉ ግዜ እዩ። በዓል መሓሪ ደሓር ተሰዊኡ። ማርሽን ገይሮም የርእዩኻ። ሕጂ እንታይ እዩ? ቀያሕቲ ዕምበባ ፍረ ናይ ውድብና ገለ ዝብል ነይሩ ደርፍታት። ምስኦም ኢኻ ከምዚ ትብል። ልክዕ ፖርት ሱዳን ምስ ከድና ንሱ እዩ እቲ ደርፍታት ጸኒሕና። እቲ መዛሙር ወላ ንባዕሉ ሲ ንሱ እዩ ጸኒሕና። ኣብ ሜዳ ከለኻስ ብዛዕባ ምግራብ ትዝምር። ኣብ ጫካ ኮይንና፣ ኣብ ጫካ ከለኻሲ፣ ጫካ እዩ ንባዕሉ ገረብ እዩ፣ ግን ምግራብ ገረብሲ ምቑራጽ ጌጋ እዩ ነይሩ ወላ ሽዑ። ምሽ ሕጂ፣ ሽዑስ ጌጋ ነይሩ። ይዓምብቡ ይጠጥዑ ኣግራብና፣ ካብ ጸሓይ ሃሩር ከድሕኑና። ግን ካብ ሃሩር ጸሓይን ንፋስን ጥራሕ ዘይኮነሲ፣ ካብ ክሻፋ እንኮላ እዮም ዘድሕኑና ነይሮም። ክላሳትና ኸኣ ነይሮም። ሕጂ ንዖም ዘምሩሎም እዮም ዝብሉኻ። ትዝምር። እዞም ስንኩላን ሽዑ ባዕላቶም ነቲ ናይ ሜዳ ዝነበረ ደርፍታት እንዳተደጋገመ ባዕላቶም እንዳደረፉ እንዳዘመሩ የርኢኻ ምስኦም ኢኻ ትዝምር ከም ዝብለካ ዘለኹ። ኣብኡ ኸኣ ከመይ ገይሮም እዮም ጊታር ክሃርሙ ኸኣ ንድነቕ። ብዛዕባ እቲ ዝዝምርዎ ዘለዉ ከማን ኣይኮነን። ከመይ ገይሮም ጊታር ክሃርሙ እዮም? ስንኩላን እዮም ኢና ንብል። በርከ ሰብ ባዕሎም እዞም ስንኩላን እዚኣቶምሲ ውላዶም ናጽነት እያ። ናጽነት። ውላድ የብሎምን። ፓራላይዝ ኮይኖም እዮም። ምእንታና እዮም ከኣ። ሕጂ ተጋዳላይ ምእንተ መን ወጺኻ? ምእንታኹም እብለካ። ኣሰይ ኣሰይ፣ ጠፊእና ኒታ ሓይሎም እምበር ብዙሕ ነይሩ። ኮሚታት፣ ኮሜዲ ኣሎ፣ ኣምሓራይ ተጋዳላይ ኮይኖም ዝሰርሑ። ሕጂ ኣብቲ ዓረብያ ኮይኖም እዮም ከኣ ዝሰርሕዎ ዘለዉ ኩሉ። ቃንዛ ኣለዎም ምስኡ እናተቆንዘዉ። ሕጂ ንዓኻ እንታይ የስርጹልካ ኣለዉ? ክልተ ነገር። እቲ ቃንዛ እኳ ብዙሕ ዘይርድኣና እንተነበረ ንዓና፣ እቲ ዝያዳ ግን እንታይ የብርሃልካ መሲልካ? ቃንዛ፣ ሞራል፣ ተስፋሲ ናጽነት ከም ዘምጽስ ነግሩና ነይሮም ንዓና። ንዓና ግን፣ ንሕና ኸኣ ሽዑ ቆልዑ ስለ ዝነበርና፣ እተን መዛሙር ጥራሕ ኢና ንለቁም ነይርና። ኣብቲ ጫካ፣ ኣብቲ ጽንኩር ኩነታት እንከለኹም፣ ብዛዕባ ምግራብ ዝሓዘለ መዝሙራት ከስንቑኹም ከለዉ፣ እዚ ንቑሕ ኣእምሮ እዩ ዘረዳእካ ናይቲ ተጋዳላይ። ልክዕ፣ ልክዕ። ክራር መዓስ ኢኻ ክኢልካያ? መዓስ ተላሚድካያ? መዓስ ተንኪፍካያ መጀመርያ? ብኸመይ ኢኻ እስከ ናብ ክራር ኣቲኻ? ክራር፣ መጀመርያ ከም ዝበልኩ ኣብቲ ጀላንቲ ከለዉና፣ እቲኦም ቀያሕቲ ዕምበባ ገለ ክንሪኦም ከለና፣ ንኣሽቱ ከለና፣ ዋእ፣ እዚኦም ከምዚ ዝገብሩ ዘለዉ ገለ እንዳበልናስ፣ ናቶም ክስታይ ይሓድረኒ ነይሩ። ገለ ነገርስ ነይሩ መስለኒ፣ ኣነ ምሳይ ዘይርድኣኒ። ከም ካብ ብንእሽተይ መላገጺ እንድየ ነይረ። ከምዚ የላግጽ እየ። ኣብቲ ስነ ጥበብ ከይኣተኹሲ፣ ስእካ መላገጺ፣ ክራር ሽዑ ገለ፣ ከምዚኦም ክኸውን እየ ሓንቲ መዓልቲ ይብል ነይረ። ደሓር ፖርት ሱዳን ምስ ከድና ግን፣ ነዚ ዝብለካ ዘለኹ ምዝንጋዓት ምስ ፈጠሩልና፣ ሕጂ ኣብኡ ረኣዮ፣ ኣካዳሚ ይምህሩኻ ባዕሎም፣ ቮሊቦል ኣሎ፣ ስፖርት ኣሎ። ኣብ ዓረብያ ኮይኖም ቮሊቦል ዝጻወቱ፣ ባስኬት ዝጻወቱ፣ ኩሉ እዩ። ኣብ ውሽጢ እታ ፓላሶ እያ። ሕጂ ብዚ ቅድሚኡ ክነግረካ፣ እታ ፓላሶ ከዓ ናታ ታሪኽ ኣለዋ። ደይቡ፣ ኣይንድይብን ኢና። ደይቡ፣ ኣይንድይብን። ገዛ ተሰቒልና ሒዝና ክጸድፍ ኣለዎ እኮ ኣብዚ። ካልእ ክስታይ ኣለና እኮ። እሱ ከዓ ሽግር ነይርና እዩ። ዳሕራይ ኢና እኮ ስንኩላን ክድይብዎ፣ ተጋደልቲ ክድይብዎ ምስ ረኣና፣ ሓደ መዓልቲ ዘይትርስዓኒ፣ እዚ እስቲፋኖስ ዝብለካ፣ እቲ መጀመርያ ዝረኸበኒ እስቲፋኖስ እዩ። ክራሪስታ እዩ፣ ኣብዚ እንዳ ስንኩላን ኣሎ ሕጂ። ንሕና ኣብቲ ላዕሊ ኢልኒ። ከይድን። ንሕና እኮ እንዳደየብና ኢልኒ። ንስኻ ደኣ እንታይ ተተሪፍካ እዩ? ኣነ ግን ኣይከይድን ኢለ። ሕጂ ረዮ፣ ንዑ ክብሎ ፈሪሐ እየ፣ ግን ብውሽጠይ ምስ ጸቐጠለይ፣ ንዓናይ፣ ንዓናይ ገለ ኢሎም ምስ ጸቐጠለይ፣ ኣይከይድን ኢለ። ንስኻ እኮ ሓራይ ደሓን ሰንኪለ ኢልካ ትኸውን፣ ኣነ ግን ጥዕየ ዘለኹ እሞ ክጋደል መታንሲ ኣይከይድን ኢለ። መመኽኔታ ኮይናትኒ። ደሓር ኣጆኻ ገለ ኢሉ ሽዑ ስቕ ኢልና። ሕጂ ኣብቲ ላዕሊ ኢኻ፣ እቲ ሃሩር ስለ ዝኾነ ሱዳን፣ ኣብቲ ላዕሊ ኢኻ ወጺኻ ትዘናጋዕ። መዓስ ኢና ከምዚ ንርኢ ኢና ንብል ዘለና? ምስቲ ደርፊ፣ ምስቲ ገለ ሓደ ነገር ዝሰኣለካ። ናጽነትሲ ከምዚኣ እያ ማለት እዩ። ከምዚ እዩ ገለ ኢኻ ትብል። ዳሕራይ ኣብቲ ስነ ጥበብ ክመጸካ፣ ሓደ ድሩይ ዝበሃል ነይሩ፣ ተሰዊኡ ሕጂ፣ ስዉእ ድሩይ፣ ብድሩይ እየ ዝፈልጦ። ድጋም ደርፊ ይደርፍ ነይሩ፣ ናይ ፍሒራ ዝነበረት እያ መስለኒ፣ ተዘይተጋግየ። ፍሒራ ድዩ ገጢምዋ? ወዲ ቡሩ እዩ፣ ባይ ዘ ወይ፣ ግን ኣብ መድረኽ ዝወፀላ ወዲ ቡሩ እዩ። ስዉእ እዩ ከዓ ወዲ ቡሩ። ግስጋሰ ውድብና ክወቅዕ ሽትኡ፣ ሄሁ፣ ምጥፋእ መኻይም ነድንቁርና መስፍን ትብል ደርፊ ነይራቶ። ካብዛ ደርፊ እዚኣ ብግስ ምስ በልኩ ሽዑ ክራርሲ ክሃርማ ኣለኒ፣ ክፈታትና ኣለኒ ኢለ በቲ ሒዘያ ከይድ፣ በቲ ገለ። ሽዑ እዛ ሳባ ሳቢና ትብል ወዲ ኢዮብ፣ እዚ እስቲፋኖስ ኢዮብ ድብለካ ዘለኹ ኣርእኒ፣ ቀስ እናበልኩ ብኣ እንዳ በለኒ ከይዱ። ዝያዳ ምስ ክራር ፍቕሪ ዝሓደረኒ ግን ካብ ፖርት ሱዳን ወፂና ንዓምበርበብ ዝበሃል ቦታ ምስ ከድና እዩ። ሕጂ ኣብቲ ናይ ስታይ እስኪ ክትዕልለኒ፣ እቲ ክትቅጽለለይ። እቲ ንቕሓት ገለ ኢልና ተዘራሪብና ገለ እንዲና። ንኣብነት ኣብታ ናይ በላሶ፣ ማለትሲ ናጽነት ከምዚ ማለት እዩ ገለ ኢልኩም ክትሓስቡ ከለኹምሲ፣ ሕጂ ኣብኡ እንታይ እስከ ተዘክሮ ኣለካ? ከም ዝብለካ ሓደ ተስፋይ ዝበሃል ነይሩ ኣብኡ። ኣቱም ቆልዑት ኣጽንዑ፣ ተምሃሩ ብለና። ኣብኡ በቡ ኢኻ እኮ ትምሃር፣ ኣጽንዑ፣ ተምሃሩ ሲ በቡ እዩ፣ ንኣሽቱ ኢና። ሕጂ ኣጽንዑ፣ ሎሚ ካብዚኣ ተማሂርኩም ክትከዱ ኣለኩም። ምኽንያቱ ልዕሊ እዚኣን ከምዚኣን ናጽነት ክትርእዩ ኢኹም ብለና ነይሩ ነቲ ከተማ እንዳርኣየ። ኣስመራ ከምዚኣ ማለት እዩ። ኣስመራ ከምዚ ክትከውን እያ። ደቀምሓረ ከምዚ ክትከውን እያ። መንደፈራ ከምዚ ክትከውን እያ። ኩሉ ኢና ንብል። ሕጂ ብሓፈሽኡ እቲ ናጽነት ዝረኣየካ ህንጸት ዝረኣየካ እዩ። ግን ንኣሽቱ ስለ ዝነበርና ሕጂ እንታይ ግን ብኻልእ ንጨርቕ ነርና። ዓወት ዝበሃል ምሳና ስለ ዝነበረ ደ እዩ፣ ደሲ ኣይክእላን። ከምዚ ደ ኣብ ዘረቡስ፣ ኣኽበረት ክብል እንተኾይኑ ሲ ኣድበየት ትብል። ኣድበየት ሲ ድብያ እዩ። ኣኽበረት ኣይክእላን። ሕጂ እታ ደ ዓወት ደ ከየጽናዕካያ ናጽነት ከየትመጸካ ብሎ ነይሩ። ደ ከየጽናዕካያ። ተኣብዮ ገለ ድሓር ብምንታይ ንረዳእዮ ተባሂሉ። ማለትሲ፣ እታ ደስ ከምዚ ዘይከኣላ ኮይኑ ዘይኮነስ የድምጻ፣ የድምቓ እዩ። ደሓን እታ ደ ግደፋ ድሕሪ ሕጂ ነኽበረት ኣ በላ ኢልዎ። ንደርጊ ግን ደርጊ በሎ። ደርጊ ዳ ቀታሊና እንዲልስ እታ ደ ኣብኣ ኣትይዋ። እዚኣ ከየጽረኻ ኣይትኸይድን ኢኻ ብሎ ነይሩ መቸም። ድሜላ ገይሩ ቢልዋ። ሕጂ ኣፍና ክጸሪ ነይርዎ። ብዙሕ ነገር ኣሎ። ዲስፕሊን ትመሃር ኣብኡ፣ ትምህርቲ ትመሃር ኣብኡ፣ ኩሉ እዩ። እቲ መቸም። ጽቡቕ። ሕጂ ክራር መዓስ እዋን ኢኻ ተላሚድካያ? መዓስ ንፈለማ ዝተንከፍካያ? እንታይ ኸ ደፋፊእካ ንኸምኡ ክራር ክትሃርም ገለ? ብኸመይ ኢኻ ናብ ከምኡ ዓይነት ኣቲኻ? ጽቡቕ። ክራር ከምዚ ኣብ ቀዲምና ኣብቲ በዓል ጀልሃንቲ፣ እቲ ደርፍታት ዝሰምዖ፣ እቶም ቀያሕቲ ዕምበባ ከኣ ጻዕዳ፣ ቀጠልያ፣ ቀይሕ በዚ ሽራጥ ዘለዎ ማርሽን ገለ ክሃርሙ ከለዉ የቕኑኻ እዮም። ንኣሽቱ ከለና እዩ። ወይ ምስ ዓበኹ ከምዚ ክኸውን እየ ትብል። ምኽንያቱ ስጋብ ሽዑ ነቶም ተጋደልቲ ንሪኦም ወላ እንተሃለና፣ ኣርብጂ ዝሓዘ፣ ብሬን ዝሓዘ፣ ታንኪ ዝሓዘ ተጋዳላይ ኣይረኣናን ንዕኡ ከምዚ ክኸውን እየ ክትብል። ስጋብ ሽዑ ዝረኣናዮ እንታይ ነይሩ፣ እንታይ እዩ? ባህሊ፣ ማርሽን ገለ ስለ ንርኢ ነበርና፣ ምስ ዓበኹ ከምዚኣ ክኸውን እየ። ሕጂ ካብዚ ይጅምር እቲ ክስታይ። ድሕሪኡ ኣብ ፖርት ሱዳን ምስ ከድና ኸኣ፣ ድሩይ ዝበሃል ነይሩ ስዉእ። እታ ደርፊ ዝደግማ ዝነበረ ንሱ ናይ ወዲ ቡሩ እዩ ዝደርፋ። ፍሒራ ከይኮን ግን ገጢምዋ። እንድዒ ማለትሲ ከምዚ ፍሒራስ ደግማ እዩ ሓደ ሓደ ግዜ። እታ ደርፊ ግስጋሴ ውድብና እያ ትብል። ግስጋሴ ውድብና ክወቅዕ ሽቱ እያ ትብል። ግስጋሴ ውድብና ክወቅዕ ሽቱ፣ ሄሁ፣ ምጥፋእ መኻይምነት ድንቁርና መስፍን እያ ትብል። ሕጂ ከምዚ እንዳተንቀሳቐሰ ምስቲ ጉልበቱ ገለ ምስ ረኣኽዎ መሲጥኒ። ሰሲሕብካ ብገለ ተጸጊዓ ዝጸንሓካ ክራር በቲ ቲንቲን ተብላ፣ በቲ ቲንቲን ሽዑ እቲ ድሌታተይ ምስ ረኣየ እስቲፋኖስ እዮብ ሓንቲ ቃል እዩ ነይሩኒ። ሳባ ቲሪሪን ሳቢና እዚኣ ርእዩኒ። ብኣ ንዓ ጥራይ ሒዘያ፣ ንሳሕል፣ ካብ ፖርት ሱዳን ሲ ንሳሕል ስለ ዝኸድና፣ ኣብ ሳሕል ሽዑ መዓት ክራር፣ መዓት ክራራት እምበር፣ ክራር ዘይኮነ መዓት ክራራት እዩ። ኣብቲ እንዳ ውጉኣት፣ ዓምበርበብ ስለ ዝኣተና ሽዑ፣ እንዳ ውጉኣት፣ በይኑ'ዩ፣ እቲ ስድራና ዝነበሮ እውን በይኑ'ዩ ገለ፣ ኣብኡ እንዳኸድኩ ሽዑ ደስ እንዳበለኒ እዩ ድመጽእ። ኣብዚ ኣብ ውሽጥኻ ብዙሕ ነገር ኢኻ ትርኢ። ካብዚ ሽዑ እታ ክራርሲ ከም ስነ ጥበብ፣ እቲ ስነ ጥበብ ደይኮነስ እታ ክራርሲ ንዓይ ኢላ ተፈጥረት ገይረ ድወስዳ ነይረ። ኣይከኣልኩዋን እኮ ዋላ ስጋብ እዚ ሕጂ ዝዛረበካ ዘለኹ ሲ ነታ ነብሰይ ደኣ የዘናግዓ ኸውን እምበር ክኢላ ኣይኮንኩን። ግን በቃ ከምዚ ሓፍተይ ገይረ ወስዳ ነይረ ነታ ክራር። እቲ ቀንዲ ዘበለካ ከመን እዩ? ከም ዝብለካ እቲ ጉዕዞ ካብኡ ተመስጦታት እቲ ድሌታት እንዳመፀ ምስ መፀ ኣብ ዓንበርበብ ምስ ኣተና 82 እዩ ዝኸውን ዘሎ፣ ሻድሻይ ወራር ማለት እዩ። ከባቢ ሻድሻይ ወራር እዩ። ኣብ ኣጋ ምፍሻሉ እዩ እቲ ንሕና ድመፃናዮ። ዓንበርበብ ኣቲና። ኪድ ተበልና ዓንበርበብ በዚ ርእሶም ተሃርሙ፣ በዚ እግሮም ተሃርሙ፣ በዚ ኢዶም ተሃርሙ። እምባ፣ ክራር ከኣ ድሓዙ ገለ ርኢና። ሕጂ ሓደ ንድረኣኽዎሲ ኩሎም ሰብሲ ከም ገዓት ከቢቦሞም። ኣንታ እዛ ክራር ትኽእል እያ ዝበልኩሉ ሰዓት እዩ። ከም ገዓት ከቢቦሞ እቶም ተጋደልቲ፣ "ዓሽ ያኸ፣ ዓሽ ያኸ፣ ኣታ ሓኪም፣ ሓዊና ኢና ሕጂ ንየለካ በቃ ፈውሲ ቃንዛ ረኺብና ኢና፣ ካላስ ስደደና" ገለ ዝብሉ ከዓ ጫውጫው ይብሉ። እዚ ወዲ ከይሓወየ ከሎ መሃረኒ ጥዑይ ጌርካ ክብሎ ኣለኒ ኢለ ልግብ ኢለ። ቆልዓ እየ፣ ግን ተጋዳላይ እየ ዝርኢ ዘለኹ። ዳሕራይ እንታይ እዮም ከቢቦም ኢለ ቅርብ ተበልኩስ፣ ከምዚ ሸተት ሸተት ኢልካ ክትኣቱ። እትው ተበልኩስ፣ ዑቕባ ጋብር። ወይለይ፣ ብዓብዩ። ዓብዩ። ዑቕባ ጋብር። ደርፈሎም። ሽዑ እዚ እዋይ ነበር ምዃን ደረፈሉ እዩ። በዓል ኪባራሻ። ካብኡ እየ ሰሚዐ ኣነ። በዓል ኪባራሻ ፍርድኽን ሃባሉ፣ ህዝባዊ ቃልስና ክዕወት ምዃኑ ኣይትረስዖ ንሓፋሽ ምዃኑ። ኣለዉ ጓሓላሉ ሓፋሽ መታለልቲ፣ ቁኑዓት መሲሎም ንድሕሪት ጎተቲ፣ ይጽበዮም ኣሎ ሰውራዊ ሓለንጊ። ይረዮ፣ ካልእ ክስታይ መጺኒ ሽዑ። ኣብዚ ደርፊ፣ ኣብዚ ግጥሚ፣ ብጀካ ደርጊ፣ ሃጸይነት ኣሜሪካ፣ ካልእ ጸላኢ ኣለና ማለት እዩ። ኪባ፣ ራሻ፣ እየ ዝሰምዕ ዘለኹ ኣብቲ ግጥሚ። ገለ እብል ኣለኹ ኣነ። ማለትሲ፣ ከምዚ ምግናን ከይመስለካ እምበር፣ ሓይሎም ሓወይ፣ ካብ ብንእሽተይሲ ከምዚ መንቋሕቋሕታ፣ ከምዚ ጉርሕ ዝበልኩ እየ ነይረ መስለኒ። ከምኡ ኮይኑ ይስምዓኒ ንዓይ። ኣብዛ ሰዓት እዚኣ እንታይ ንዓይ ክስታይ ገይራትኒ፣ ተጋደልትስ እውግኡ ድዮም መጀመርያ? ምስ ቀረብኩም ዝረኣኽዎ ጀሶ በዚ ዝገበሩ ምርኩስ ተሓዙ፣ ርእሶም ተጀነኑ እየ ርእየ። እምባ፣ ተጋደልቲ ውግኡ ድዮም? ኪባ ሃሪሞም፣ ራሻ ሃሪሞም ማለት እዩ፣ ብኸምኡ ይደርፍ ዘሎ ኢለ። ድሓር ነዚ ሳምሶም ዝብለካ ምስ ሓተትክዎ፣ ንደርጊ ክሕጉሱ ክብሉ፣ ነምሓራይ ክሕጉሱ ክብሉስ፣ ሓገዝ ዝህብዎም ኣለዉ። በዓል ራሻ፣ እዚ ብረት ዝህብዎም ራሻ፣ ኪባ ትበሃል እያ። እብለኒ። እዋይ፣ ምስ ኩሎም እሞ ኮፍ ኢልና ደንረዳዳእ፣ ወላ ብኽራር ኢለ። ኮሚካስ፣ ወላ ብኽራር። ስሒቕኒ ሽዑ ነገር ቆልዓ ኣሎ ንመንጎ። ብኽራር ጌርና ንሕናሲ ኤርትራውያን ኢና። ቋንቋና ፈልጥዎ ዶ ኢለ፣ ኣይፈልጦን እዮም። እሞ ኤርትራውያን ኢና ኢልናስ ከምዚ ጌርና ደነርእዮም ገለመለ ብሎ። ብኽራር ጌርና። ብኸመይ ክርድኡና ኢልናስ ሽም እንዳበልና ዋላ ንርእዮም። ንሕና ኤርትራ ከም ናትናስ ዘሎ ኮይኑ ይስምዓኒ እዩ እቲ ሽዑ እዋን። ኣረ ኣብዚኣ ንኒኦም መን ፈጣሪኻ ተልካኒ ምስ መን እድቅስ? ኣብቲ እንዳ ውግኣት ከይደ ብጀካ ምስ ዑቕባ ጋብር ምስ ካልእ ኣይደቀስኩን። ወርሒ ገይሩ፣ ድሕሪ ወርሒ ካብታ ሕክምና እሶም ድብልዎ ነበሩ ሽዑ። ሕጂ ክኸውን ከም ዝኽእል ከኣ ርዳእካ። ዳሕራይ እውን ኣብ በዓል ዓራርብ ኣጓንፈና ነይሩ ምስ ጎበዝና፣ ኣብ በዓል ሓሊበት ኣጓንፈና ነይሩ ምስ ጎበዝና፣ ርዳእና ነይሩ። ሃዲሙ እዩ ከይዱ ንድፋዕ። ምስ ቁስሊ ኮሎስ ከይዱ። ምሕካምስ ጸሊእዎ። ኩሎም ተጋደልቲ እዮም ከምኡ ድገብሩ። ሕጂ እንታይ ኣጉሂያትኒ ንዓይ? እታ ንዓይ ከይነገረኒ ምኻዱ። ከይነገረኒ ምኻዱ ኸኣ ከምዚ ክስታይ ኣይኮነን። ነታ ክራርሲ ከይሃበኒ ዝኸደ። ሒዝዋ ይኸይዱ እታ ክራር። እታ ክራርስ ንዓይ ገድፈለይ ነይሩ። በዚኣስ ተቖጢዐ። 83 መፂና። ይግረምካ፣ ዓራርብ ከድናስ ኣብ ዓራርብ መፂና ኣብ ዋጋብር። እንዳ ህፃናት እንታይ ደልዩ፣ ቆልዓ ድዩ ነይርዎ ገለ ኣይርድኣንን። ግን እንዳ ህፃናት ፀኒሑ፣ ኣበይ ኣለዉ፣ ኣበይ ኣለዋ በዓል ጓል ኣበራ፣ በዓል ጓል ቡላ፣ ጓል ሚዞሎ ገለ ኢሉ ፀዊዕወን ነተን ስድራና። ዋ፣ ተጋዳላይ ዲኻ ኢለ፣ እወ። ዋ፣ ምን ደኣ ኮይንካ? ዋ፣ እስኻ ህዝባዊ ዲኻ ኢልኒ፣ እወ ብሎ ኣለኹስ። ክራር መን ነግረካ ነይሩ? ዑቕባ ጋብር ኢለ፣ እሞ ኣነ እንደ ኢልኒ፣ ጸልማት እዩ። ከምዚ ኢልካ ኢኻ ትሪኦ ንዑቕባ ጋብር፣ ነዊሕ እዩ። ጽናሕ፣ ጽናሕ፣ ጽናሕ ኢለ ኣብ ከውሒ ተሰቒለስ ጥምጥም። ትፈትዎ ኢኻ ነርካ? ብጣዕሚ። ጥምጥም ዶ ትፈልጥ? ጥምጥም። ግን እታ ክራር ከይላ ሓቲት ኢኻ፣ እታ ዘይተርፍ። ሽዓር ኢኒ ተዝኸውን ኣነ ክነግረካ ብዘይከልዓለም ሓያል ክራሪስት ምኾንኩ ኮይኑ ይስማዓኒ። ግን ከይዱ ኣብ ዋጋው ሽዑ እውን ሰላም ሰላም ኢልና ምሳና ኣምስዩ እምበር፣ ኣይሓደረን ከማን። ብእግሩ እዩ ክኸይድ፣ ናይ 3 ሰዓት ጉዕዞ ጽበዮ ኣሎ። ንምውፋር ዝበሃል ክኸይድ ካብቲ መደበር ሰሎሞና ዝበሃል ሲ ንምውፋር ክኸይድ ሲ ናይ 4 ሰዓት፣ ናይ 3 ሰዓት ከባቢ ብእግሩ እሞ ጸልማት እዩ። እሱን ዕጥቁን እዩ፣ ይጽበዮ ኣሎ። መንገዲ ስጋብ ኣብፂሕናዮ ንሕና ናይ 20 ደቂቕ፣ 40 ደቂቕ ከድና ሕንቕንቕ ግን ኢለ፣ ሕንቕንቕ ምሻለካ፣ ድሕሪ 83 ሲ፣ ኣብ 84 እዩ ዑቕባ ጋብር ተዘይተጋግየ ተሰዊኡ። ኣብ 86 ግን ከም ሰብ ምስ ሓተትኩስ ተሰዊኡ ኢሎምኒ። ንኣፋ ከይደ ምስ ሓተትኩ፣ ዑቕባ ጋብር ዝበሃል ንፉዕ ደራፋይ ገለ ገለ ምስ በልኩ፣ ልብና ምስ ፈለጥና፣ መስዋእቲ ከም ዘሎ ምስ ፈለጥና፣ ተጋዳላይ ስዋእ ምዃኑ ምስ ፈለጥኩስ ተሰዊኡ ኢልኒ። ሽዑ እዩ ካብ ሰብ ከም ትፍለስ ዝርዳእካ፣ ተስቆርቁር ምሻለካ። ከምዚ ኣቦይ ገይረ ወሲደ ነይረ ኣነ። ናይታ ሓጻር እዋን። እዚ ኩሉ ተጋዳላይ ኣቦይ እዩ፣ ኩሉ ተጋዳላይ ስድራ እዩ። ግን በታ ክራር ፍቕሪ ሒዛትኒ ብድሕሪኡ ስቕ ኢለ ቀጺለ እያ ነታ ክራር። ተጋዳላይ ከም ዝስዋእ ሽዑ ፈሊጠ። ነፋሪት ሰብ ከም ትቐትል ከኣኒ 85 እየ ፈሊጠ። ርእ ሕጂ እቲ ርሕቀት። ተጋዳላይ ከም ዝስዋእ 86 እየ ፈሊጠ። ነፋሪት ከም ትድርቢ ከኣ 85 ኣቐዲመ እየ ፈሊጠ። ምኽንያቱ ደርብያትልና እያ። ስጋብ ሽዑ ግን ኣነ ከም ትቐትል ኣይፈልጣን እየ ነይረ። ትድብድብ ነይራ እያ። ግን ንዓና ካልእ ሽጣራ ነይርዎም።